ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 21 ክፋል ወትሩ ረቡዕ ጸሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 20 ክፋል ይሆናን ቶም ምስኣ ዝጓዓዙ ዝነበሩ ተጓዓዝትን መሬት ሱዳን ወዲኦም መሬት ሊብያ እናቐረቡ ከለዉ ልክዕ ሰዓት 1 ጨው ቀትሪ ስለ ዝነበረ መሬት ረሲኑ ሓዊ ከም ዝተፈአን መኪና ረሲና ቃርቃር ኢላ ቁሩብ ከይተጓዓዘት ተባላሻ ንምዝዋር ዕጭ ከም ዝሓንፈፈትን ኣብ ጽሕየ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ከዓ መበል 21 ክፋል ትቕጽል እታ መኪና ስለ ዝተባላሸወት ንሓደጋ ተቃሊዖም ስተማይ ሲኢኖም ብረመጽ ምድረ በዳ ይግረፉ ስለ ዝነበሩ ዓቕለም ጸቢብዎም ጽላል ተረኸቡ ኢሎም ኣብ ትሕቲ እታ መኪና ይስኩዑ ነበሩ። መራሒ መኪና ምስ ብጾቱ ኮይኑ ጸገም ናይታ መኪና ክፈትሕ ሓኸት ይብል ነበረ። ድሕሪ ብዙሕ ድኻም መኪና ተዓርያ ጉዕዞኦም ጀመሩ። ይሆና ኣብቲ ዝነበረ ጉዕዞ ካብ ጥሜትን ማይ ጽምእን ደሓን እኳ እንተነበረት ነቲ ካበየ መጺኡ ዘይፍለጥ ኩጀት ዝመስል ተኣኪቡ ዝነበረ ሓመድ ሳህራን ነቲ ህይወታውያን ከጥፍእ መግሃር ዝተፍእ ዝነበረ ፀሓይ ምድረ በዳን ምስ ረኣየት ተስፋ ቆሪፃ ነበረት። ናይ 2 ሰዓት ኣቢሎም ዝኸውን ርሕቐት ምስ ተጓዓዙ ከዓ 4 ፒክኣፕ ዝዓይነተን መካይን ጠበልበል እናበላ ብቕድሚኦም ጠበቕ በላ ያላ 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 እናበሉ ብገመድ እናሻቆጡ ምስቶም ካብ ሱዳን ሒዞሞም ዝመፁ ተራዳዲኦም በታ ዝመፁዋ መካይኖም ከም ሕሱም እናንፈርወን ተወንጨፉ። ድሮና ዒግ እናበለ ከዓ መሬት ሰማይ ዕምቡራ ጌሮንኦ እናተቀዳደማ መንገደን ከም ማይ ሰተይኦ ምስቲ ዝነበረ ዶሮና ማይ ጽምእን ተሐዊሱ ከዓ ንበዓል ይሆና ምስኣ ዝነበሩ ተጓዓዝትን ምንባሮም ጸሊኦም ናብ ሞት ተቃሪቦም ነበሩ። መብዛሕትኦም እኳ ንሞት ተቃሪቦም እንተነበሩ 10 ሰባት ካብ ኩሎም ግን ኣብ ሕቕፎም ከለዉ ብሞት ተፈለይዎም ኢሎም ነቶም መራሕቲ መካይን ደው ኣቢሎም ከዓ ኣብቲ ዝተረገመ መሬት ሳህራ ሓመድ ኣዳም ኣልበስዎም። እቶም መራሕቲ መኪና ኩሎም ከይመትዎም ስለ ዝፈርሑ ዝነበሮም ማይ ፈውስ ሞት ቆቁሩብ ኣስትዮም ንእሽተይ ኣዕሪፎም ጉዕዞኦም ቀጸሉ። ድሕሪ ናይ 3 መዓልቲ ኣሰቃቂ ጉዕዞ ከዓ 10 ሰባት ኣብ ሳህራ ቀቢሮም ናብታ ማዕለያ ዘይብሎም ኤርትራውያን ዝስከሐት ናይ ሳህራ ትኸፍለላ ብልቃዚ ትበሃል መሬት ሊብያ ኣተዉ። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ መበል 21 ክፋል ነዚ ትመስል ኣብዚ እውን ትውድእ። ኣብ ዝመጽእ ሰሙን መበል 22 ክፋል ሒዘልኩም ክሳብ ዝመጽእ ከምቲ ልሙድ ሕቶ ርእቶ ሳብስክራይብ ካባኹም ክጽበአ ንሎሚ ኣብዚ ክሓድገኩም ሰናይ ሰሰናዩ